ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ኣብ ዓምዲ ጥዕና ናይ ጋዜጣ ሓዳስ ኤርትራ፣ ጸገም ሕማም ረስዒ ምስ ዘማዕብሉ ሰባት ንምርድዳእ ዝሕግዙ ሜላታት ዝድህስስ ትሕዝቶ ተኣንጊዱ ኣሎ። ግዳይ ኣድህቦ ሂብካ ትሰምዖ ከም ዘለኻ ምእንቲ ክፈልጥ ናይ ዓይኒ ምጥምማት ክህልወካ ኣለዎ። ብስሙ ወላዲኻ ምስ ዝኸውን ድማ በቲ ዝግብኦ ክብሪ እናጸዋዕካ ትሰምዖ ከም ዘለኻ ከተረጋግጸሉ ይግባእ። ንዕኡ ኣብ እተርእዮ ምልክታት ገጽ፣ ዓቐንን ቃናን ድምጺ፣ ናይ ኢድ ምልክታት ወዘተ ኣብ ዝኣመሰሉ ናይ ዝርርብ ምልክታት ግቡእ ጥንቃቐ ክትገብር ኣለካ። ሓሪቕካ፣ ተቖጢዕካ ወይ ሰልኪዩካ መሲሉ ክትቀርቦ የብልካን። እቲ ግዳይ ደሓን ክረዳድኣካ ዝኽእል ምስ ዝኸውን፣ እቲ እትገብርዎ ዝርርብ ንኻልእ ሰብ ዘየሳትፍ ክልተኣዊ ክኸውን ዝበለጸ እዩ። ድሌታቱ ንምርካብ ምስቲ ግዳይ ናጻ ኮይንካ ናይ ዕላል መድረኽ ክትከፍት ይግባእ። ኣብ መንጎ ዘሕርቕ ዝርርብ ከይፍጠር ጥንቃቐ ክትገብር ኣለካ። እቲ ግዳይ ምስ ዝሓርቕ እውን ንምህድኡ ከይተሓለልካ ክትጽዕር ይግባእ። እቲ ግዳይ ናይ ዝርርብ ግብረ መልሲ ክህብ ምስ ዝደሊ፣ ሙሉእ ግዜን ዕድልን ክትህቦ ተመራጺ እዩ። ነቲ ግዳይ ከም ህጻን ኣምሲልካ ወይ ድምጺ ናይ ህጻን እናገበርካ ክትዛረቦ ኣይትፈትን። ክብሪ ትህቦ ዘለኻ ኮይኑ ክስምዖ ስለ ዘይክእል። ከም ምድራዝ ኢድ፣ ምሕካኽ ርእሲ ወዘተ ዝኣመሰሉ ካልእ መረዳድኢ ኣገባባት ተጠቒምካ ምስቲ ግዳይ ምዝርራብ ሙሉእ ኣድህቦን ፍቕርን ክህልዎ ዝገብር እዩ። ምስ ግዳይ ሕማም ረሲዕ ክትረዳዳእ እንከለኻ ከም እወ ወይ ኖ ዝኣመሰሉ ሓጺር መልሲ ዘለዎም ሕቶታት ክትጥቀም እዩ ዝግባእ። እቲ እተቕርቦ ሕቶ ነቲ ግዳይ ምድንጋር ምስ ዝፈጥረሉ፣ ብኻልእ ኣገባብ ፍኹስ ብዝበሉ ቃላት ነቲ ሕቶ ደጊምካ ክተቕርቦ ይከኣል እዩ። ኣብ ዓምዲ ባህልን ስነ ጥበብን ኣተሃናንጻ ገጸ ባህርያት ዝምልከት ትሕዝቶ ወጺኡ። ኣብ ዝኾነ ድርሰት፣ ድራማ፣ ፊልም፣ ልቢ ወለድ ወዘተ ደረስቲ ምስ ዝሃንጽዎም ገጸ ባህርያት ወይ ጠባያት ፍሉይ ምትእስሳር ይፈጥሩ። ማለት ድርሰት እዮም ብምባል ከም ግኡዛት ወይ ህይወት ኣልቦ ኣይርእይዎምን። ኣብ ልዕሊ ተኸታተልቶም ከም ዝሓድሩ ንኽገብርዎም ደኣ ይጽዕሩ እምበር፣ ጽሕፍ ጽሕፍ ኣቢሎም ሃሳስ ምስሊ ኣይህብዎምን። ልክዕ ከም ደቆም፣ ኣዕሩኽቶም፣ ኣቦኦም፣ ኣዲኦም ብምርኣይ ኣብ ሓዘኖም ይሓዝኑ፣ ኣብ ሓጎሶም ይሕጎሱ። ድርሰት እዮም ብማለትሲ ሻላ ኣይርእይዎምን። ከምኡ እንተገይሮም ድርሰቶም ሻዕ ኢሉ ናብ ዕርበቱ ምዃኑ ይርድኡ። ስለዚ ግዜ ሂቦም ህይወት ይዘርኡሎም። ምኽንያቱ ደራሲ ዘይሓመሉ ገጸ ባህሪ ተኸታታሊ ክሓመሉ ኣይክእልን። ስለዚ ኣተሃናንጻ ገጸ ባህርያት ምስ ዝውክልዎ ስምዒትን ክውንነትን ዝኸይድ ኣመና ኣገዳሲ ክፋል ድርሰት እዩ። እቲ ህቡብ ደራሲ ታሪኻዊ ልበ ወለድ ተስፋይ ገብረኣብ ምስ ዝሃንጾም ገጸ ባህርያት ኣብ ዓሚቕ ስምዒት ይኣቱን ምስኣቶም ብምድንጋጽ ድማ ክሳዕ ዝነብዕ ከም ዝነበረን ይንገረሉ። ከምኡ ስለ ዝኾነ እዩ ዝኸውን ተስፋዩ ሕልፊ ካልኦት ዕዉት ዝኾነ። ንዝሃንጾም ወይ ዝገልጾም ገጸ ባህርያት ድማ ኣድቂቑ እዩ ዝፈልጦም። ኣድቂቕካ ዝፈለጥካዮ ኢኻ ኣድቂቕካ ክትገልጾ እትኽእል። ከም ኣንባቢ ወይ ተኸታታሊ ንዝረኣኻዮ ወይ ዘንበብካዮ ገጸ ባህሪ ቅምጥ ኢሉ እትፈልጦ ሰብ ኮይኑ ዝስምዓካ እዋን ብዙሕ እዩ። እዝስ ቅምጥ ኢሉ ክስቶ እዩ እትብሎ ገጸ ባህሪ ትረክብ። ብዙሓት ንፉዓት ጸሓፍቲ ባህርያትን ምንቅስቓሳትን ሰባት ብደቂቕ ብምጽናዕ እዮም ደሓር ገጸ ባህርያቶም ዝሃንጽዎም። ገሊኣቶም ድማ ካብ ዝምስጥዎም ሰባት ተበጊሶም ገጸ ባህርያት ይሃንጹ። ገለ ካብ ትሕዝቶ እዩ። ብተወሳኺ ኣብ ዓምዲ ባህልን ስነ ጥበብን ንኡስ ዓምዲ ደሃይ ሕትመት ክልተ መጻሕፍቲ ከም ዝተመረቓ ተጠቒሱ ኣሎ። ሰሉስ 18 ለካቲት 2025 መንዩ ተሓታቲ ዘርእስቱ ብመምህር ተስፋይ ገብረ መስቀል ዝተደርሰ ልቢ ወለድ መጽሓፍ ኣብ ኣዳራሽ ኤርትሮ ጀርመን ምስ ኣንበብቲ ተላልዩ። ኣቶ ምሕረተኣብ ወልደ ጊዮርጊስ ዝጸሓፎ ጸሊም ታሪኽ ዘርእስቱ ንምስጓግ ኤርትራውያን ካብ ኢትዮጵያ 1998 ክሳብ 2000 ዝገልጽ መጽሓፍ ውልቃዊ ተመክሮ ዓርቢ 21 ለካቲት 2025 ኣብ ኣዳራሽ ሆቴል እምባሶይራ ምስ ኣንበብቲ ተላልዩ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ዑደት ተምሃሮ ናብ ድፍዓት ገንፈሎም ተኣንጊዱ ኣሎ። 1976 ቁርስና ወክዛግር፣ ምሳሕና ኣፍዓበት፣ ድራርና ናቕፋ ኢሉ ዝፍክር ዝነበረ ብሻምበል ዓበን ሻምበል ካሕሳይን ዝምራሕ ዓርሞሸሽ ሰራዊት ደርግ ኣብ ድፋዓት ገንፈሎም ተሰትዩ ዝተረፈሉ እዋን እዩ ነይሩ። ሽዑ ድማ'ዩ ሳሕል ኢለን ተበጊሰን ንኽሓልፋ ርኸብኣ እባ የለን ተስፋ ተባሂሉ ዝተደርፈ። ድፋዓት ገንፈሎም ብጎቦ ገለንዲ ወይ ብልሙድ ኣጸዋውዓ ዓጎምበስታ ተባሂሉ ብዝፍለጥ በሪኽ ጎቦ ተኣሳሲሩ ክሳብ ክሳድ መስሓሊት ዝዝርጋሕ ሰንሰለታዊ ዕርድታት ዝሓቖፈ ስፍራ እዩ። ድፋዓት ገንፈሎም ካብ 1975 ንደሓር ኣዝዩ ብርቱዕ ውግኣት ኣኣንጊዱ እዩ። ኣቃውማ ህዝባዊ ሓይልታት ኣብቲ እዋን ብደረጃ ቦጦሎኒ እዩ ነይሩ። እቲ 1975 ናብ ናቕፋ ዝኸይድ ዝነበረ ኮለኛ ጸላኢ በተን ኣብኡ ዝዓረዳ ክልተ ቦጦሎኒ እዩ ኣብ ድብያ ኣትዩ። ንዓቕሚ ተጋዳላይ ዘግሃደ እዩ ነይሩ። ህዝባዊ ሓይልታት ብ1976 ነቲ ኣብ ናቕፋ ዝነበረ ሰራዊት ደርግ ኣብ ከበባ ኣእትይዎ ኣብ ዝነበረሉ፣ ሰራዊት ደርግ ዝተኸበ ሰራዊቱ ንምድሓን ብዙሕ ፈተነታት ኣካይዱ እዩ። ኣብ ድፋዓት ገንፈሎም ዓሪዱ ንዝነበረ ተጋዳላይ ህዝባዊ ሓይልታት ንምፍንጣስ እውን ሓደ ካብቲ ዘካየዶ ፈተነታት እዩ። ልዕሊ 30 መዓልታት ዝወሰደ መሪር ደማዊ ውግእ ድማ ተኻይዱ ይርከቦ። ኣብ ዓምዲ መዛነዪ እምነት ሰብኣይን ሰበይትን፣ መርዓ ዝደንጎየ ወዲ፣ ብቁመተን ክብረ ወሰን ዝሓዛ ደቂ ኣንስትዮ፣ ሞት ብሰንኪ ወልፍን ጥቕስታት መዛነይን ተኣንጊዶም ንረኽቦም። እታ ሞት ብሰንኪ ወልፊ እትብል ጆባእ ክንብለኩም። ኣብ ታሪኽ ቻይና ካብ ዝነበሩ ፍሉጣት ገጠምቲ ብቐዳማይ ደረጃ ዝስራዕ ሊ ባይ ዝገጥሞም ዝነበረ ልቢ ሰብ ዝምስጡ ግጥምታቱ ንምድላው ናይ ግድን ኣልኮላዊ መስተ ክሰቲ ነይርዎ። ካብ ዕለታት ሓደ መዓልቲ ሊ ባይ ተመሲጡ ክገጥም ብምሕላን ብጃልብኡ ናብ ወሓይዝ ብምምራሕ ናይታ ምሸት ግጥሙ ብዛዕባቲ ኣብ ባሕሪ ዝነበረ ነጸብራቕ ወርሒ ክገብሮ ወሰነ። እንተኾነ ንግጥሙ ኣብ መፈጸምታ ከየብጽሐ ብዝሰተዮ ኣልኮል ተደፋፊኡ ወርሒ ንምጭባጥ ናብ ውሽጢ ባሕሪ ተነቂጡ ኣተወ። እታ ዕለት ድማ መደምደምታ ናይ ዕምሪ ኮነት። ንዕቤትና ብኣሉታ ዝጸልዉ ብዓቢኡ ኸኣ ኣብ መወዳእታ እንታይ ዓይነት ህይወት ከም እንነብር ዝውስኑ ወልፍታት ኣለዉ። ወልፍታት ናይ ስራሕ ልምዲ በሪዞም ነቲ ሰብ ኣብ ስርሑን ሞያኡን ንኸይዕወት ክድርኹ ዝኽእሉ እዮም። ስለዚ ቀለልቲ ዝመስሉ ልምድታት ብኣጋ ኣስተብሂልና ክንምሕዎም ውሳኔ የድሊ። ዝተወሰኑ ውሳኔታት ኣብ ግብሪ እንተዘይተተግቢሮም ከኣ ንድሕሪት ክጎቱና እዮም። መብዛሕትኡ ሰብ ነቲ ዝሰረጾ ልምዲ ክምሕዎ ከም ዘይክእል ገይሩ እዩ ዝወስዶ። ይኹን እምበር ኣብ ህይወትካ ናይ ባህሪ ለውጢ ከተምጽእ ተበገስ። ስፖርት ምዝውታር ኣብ ምቁራጽ ወልፊ ሓጋዚ ምዃኑ ይምከር። ኣብ ዓምዲ ዛዕባ ሎሚ CFA ፍራንክ ዛንታ ባጤራዊ መግዛእቲ ማእከላይን ምዕራብን ኣፍሪቃ መበል ሳልሳይ ትሕዝቶ ቀሪባ ኣላ። ኣብ ምስሳይ ሓድሽ መግዛእቲ ኣብ ኣፍሪቃ ፖለቲካውን ወተሃደራውን ቴክኖሎጂያውን መሳርሒታት ጥራይ ኣይኮነን ክዋሳእ ጸኒሑን ዘሎን። ኣብ ብዙሓት ሃገራት ገንዘባዊ ልኡላውነት ከይረጋገጽ ዝጸንሐ ማሕንቆታት ኣርዑት ባጤራዊ መግዛእቲ እውን ርእሱ ዝኸኣለ ናቱ ቀያዲ ሓይሊ ኣለዎ። እዚ ብተኸታታሊ ዝቐርብ ዘሎ ትንተናኣዊ ጽሑፍ ኣብ መንጎ ገዛኢት ፈረንሳን ግዙኣታ ዝነበራ ሃገራት ምዕራብን ማእከላይን ኣፍሪቃ ዝጸንሐን ዘሎን ስምምዓትን ድሕረ መግዛእታዊ ሓድግታቱን ንሱ ዘስዓቦ መዘዛቱን ዝድህስስ እዩ። ፈረንሳ ዋላ እኳ ብፍሉይ እትውንኖ ዘላቒ ዕዳጋታት ኣብ ኣህጉር ኣፍሪቃ ኣይትመስርት፣ ብሒታቶ ዝጸንሐት ሓለፋታት ግን ቀሊል ግምት ዝወሃቦ ኣይኮነን። ኣብ ሃገራት ዞባ ፍራንክ ወናኒት ኣዝዩ ርጉእን ዓብይን ዕዳጋታት ኮይና እያ ጸኒሓ። እቲ ብዘይ ቀይዲ ዝንቀሳቐስ ርእሰ ማል ዝወልዶ ዕድላት ንፈረንሳ ዓቢ ውሕስነት ኣብ ዕዳጋታት ኣፍሪቃ ብምሃብ ባጤራ ፍራንክ ተጠቂማ ብዘይ ዝኾነ ዕንቅፋት ዝተፈላለዩ ጥረ ነገራት እታው ክትገብር ክኢላ እያ። ካብቲ ሰፊሕ ጂኦግራፋዊ ክፋል ኣህጉር ኣፍሪቃ ዝሽፍን ዞባ ዝርከብ ናይ ማዕድን፣ ሕርሻ፣ መስርሕ ጠዋሉ ዝውዕሉ ኣእዋምን ጸዓታዊ ማዕድናትን ብናይ ገዛእ ርእሳ ፍራንክ ተጠቂማ ብዘይ ዝኾነ ይኹን ዕንቅፋት ብቐሊሉ እያ እታው ክትገብር ጸኒሓ። ነዚ ኣበሃህላ እዚ ብሓሳባዊ ኣብነት ንምድጋፍ ሓደ ጃፓናዊ ኣውፋሪ ካብ ቡርኪና ፋሶ ጡጥ እታው ክገብር እንተደልዩ ፈለማ ባጤራ የን ዘይኮነ ዶላር እዩ ክሕዝ ዝግደድ። ተጠቒሱ። ሓላፊ ማሕበራዊ ኣገልግሎታት ንኡስ ዞባ ሽዕብ ኣቶ ጃብር መሓመድ ኑር ኣብታ ንኡስ ዞባ ተረጋጊጾም ዝርከቡ ምዕባለታት ኣመልኪቱ ዝሃቦ መብርሂ ኣብ ጋዜጣ ኤርትርያ ኣልሓዲሳ ሰፊሩ ኣሎ። ኣብ ዓምዲ መልሓቅ ኣልኣዳብ ወኣልፍኑን ንተምሃሮ ኣብያተ ትምህርቲ መባእታ ዞባ ማእከል ንምዝናይ ኣብ ሜዳ ባሕቲ መስከረም ብዛዕባ ዝቐረበ ፍሉይ መደብ ምዝናይ ተምሃሮ ዝድህስስ ሪፖርታጅ ቀሪቡ። ቦርድ ክፍሊ ጋዜጣ ዕርቂ ምስ ሓቀኛ ታሪኽ ብዝብል እዋናዊ ጽሑፍ ኣብ ገጻት ጋዜጣ ሓዳስ ኤርትራ ኣስፊሩ። ቪርጂል ዝተባህለ ገጣሚ ኣብ መንጎ 29 ክሳብ 19 ዓመት ቅድሚ ልደተ ክርስቶስ ኤነይድ ዘርእስቱ ንንግስነት ሮማውያን ምስ ትሮይ ከተኣሳስር ዝጸሓፎ ልቢ ወለድ ተራኺ ግጥሚ ኣብ ኤውሮጳ ህቡብ እዩ። ነገስታት ኤውሮጳ ህዝቢ ንስልጣኖም ካብ ሰማይ ዝወረደ መለኮታዊ ገይሩ ምእንቲ ክርዕሞ ከም ኤነይድ ዝኣመሰለ ብዙሕ ጽውጽዋያት ብክኢላታት ደረስቲ ኣጽሒፎም እዮም። ኣብ ዞባና ቀርኒ ኣፍሪቃ እውን ካብ ነገስታት ኤውሮጳ ኣይንንእስን ብዝዓይነቱ ነብሰ ምትሓት ወይ ኢንፌሪዮሪቲ ኮምፕለክስ ፍሩይ ጥንታውን መለኮታውን ንምምሳል ዝተደርሰ ጽውጽዋያዊ ትረኻታት ኣይተሳእነን። ፍሉይነቱ ኤውሮጳውያን ሎሚ ነዚ ከምዚ ዓይነት ትረኻ እዚ ከም ልቢ ወለድ ድርሰት ክርድእዎ እንከለዉ፣ ኣብ ከባቢና ግን ከም እሙን ሃገራዊ ታሪኽ ዝቕበልዎ በሃማት፣ ማለት እንተላይ ቀደም ቀመስ መራሕትን ልሂቃንን ገና ብብዝሒ ምህላዎም እዩ። ጽውጽዋያዊ ታሪኽ ከባቢና ቅዱሳን መጻሕፍቲ ከይተረፈ ብዘዘንብዕ ረሲእነት እተደርሰ እዩ። ሕሉፍ ሓሊፉ ሓንቲ ሃገር ካብ ካልኦት ፍልይቲ፣ ስማ እተቐደሰ፣ ዶባ ብፈጣሪ እተኸለለ ኣምሲሉ ህዝቢ ከደንቁር ዝፍትን እዩ። ገሊኡ ኣብ ሓደ መዋእል ታሪኽ ኣብ ፍሉይ ከባቢ ዓምቢቡ ዝጠፍእ ጥንታዊ ስልጣነ ከም በይናዊ ታሪኽ ናይቲ ሕጂ ኣብኡ ዝነብር ዘሎ ህዝቢ ገይሩ ዘቕርብ እዩ። ገሊኡ እውን ኣብ ኣፍሪቃ ሃገር ዝበሃል ዘይፍለጥ እንከሎ፣ በብኸባቢኡ እናተላዕሉ ንሓድሕዶም ዝዋረሩ ዝነበሩ ዓመጽትን ገፋዕትን መሳፍንትን ሃጸያትን ከም ሓለውቲ ዶብ ጥንታዊት ሃገር ገይሩ ንመሃይማን ታሪኽ ከእምን ዝፍትን እዩ። እዚ ብኣእምሮ ሰባት ዘላግጽ ትረኻታት ንገለ ህዝብታት ዞባና ኣፍራስና ማይ ባሕሪ ይሰትዩ ነይሮም፣ ግዝኣትና ስግር ባሕሪ ክሳብ መንዶ በልዎ ይበጽሕ ነይሩ ብዝዓይነቱ ናይ ታሪኽ ህውተታ ኣደንቂሩ ክሳብ ሕጂ ዕዳ ኮይንዎም ይርከብ። ሃገር ዝብል ኣምር ብደረጃ ዓለም እውን እንተኾነ ካብ 400 ዓመታት ዝሓልፍ ዕምሪ የብሉን። ኣብ ኣፍሪቃ እሞ ኸኣ ድሕሪ 1885 ውዕል በርሊን ምስ መግዛእቲ ኤውሮጳ ዝመጸ እዩ። ቀርኒ ኣፍሪቃ ካብ ካልእ ከባቢታት ኣፍሪቃ ዝተፈለየ ታሪኽ ነይርዎ ኢሉ ዝሓስብ ታሪኻዊ ንቕሓት ዘይብሉ ጥራይ እዩ። ኤውሮጳዊ መግዛእቲ እንተዘይመጽእ፣ ኣብ ዞባና ኾነ ኣብ መላእ ኣህጉር ኣፍሪቃ ሃገራት ንኽፍጠራ ነዊሕ ግዜ ምወሰደ። እዚ ሕጂ ዘሎ ካርታ ድማ ብርግጽ ካልእ መልክዕ ምሓዘ። ነዚ ስነ ፍልጠታዊ ታሪኻዊ ሓቂ ምቕባል ዝፈርሕ፣ ኣብ ጽውጽዋይ ዝተሸጎጠ ድንጉር ትረኻታት፣ ነቶም ከም ውጽኢት መግዛእቲ ኣብ ሓንቲ ሃገር ዝተጠምሩ ህዝብታት ንሓድሕዶም ኮነ ምስ ጎረባብቲ ህዝብታት ብሰላም ከይነብሩ ስኒት እናኸልአ፣ ሓደ ካብ ጠንቅታት ቅልውላዋት ቀርኒ ኣፍሪቃ ኮይኑ ጸኒሑ ኣሎ። ህዝብታት ቀርኒ ኣፍሪቃ እምበኣር ካብዚ ዘለውዎ ጸገምን ድሕረትን ዘየዕርፍ ግጭታትን ክላቐቑ፣ ቅድም ቀዳድም ምስ ሓቀኛ ታሪኽ ክዕረቑ የድልዮም። ድንቁርና ወጊድ ኢሎም ክውን ታሪኽ ክቕበሉ፣ መገዲ ሰላም፣ ሕውየትን ዕዉት መስርሕ ህንጸት ዘመናዊ ሃገርን እዩ። ሃገራውነት ኤርትራ ኣብ ከባቢና ዝሓየለን ዝሰመረን ዘቕንእን ክኸውን ዝኸኣለ፣ ህዝቢ ኤርትራ ወድዓውን ስነ ፍልጠታውን ትንተና ታሪኽ ዝሰረቱ ዘመናዊ ሃገር ብቕኑዕ ታሪኻዊ ንቕሓት ንትሕተ ሃገራውነት ጸብለል ዝበለ ሓድነት፣ ከም ውጽኢቱ ልዑል ሃገራውነት ዝሕላገቱ ብሉጽ ሃገራዊ ትካላት ጸጥታን ሰራዊትን ክፈጥር ስለ ዝበቕዐ እዩ። ሰላምን ርግኣትን ዝፈጠረ ታሪኻዊ ንቕሓት ኤርትራውያን ንኻልኦት ህዝብታት ዞባና ኣርኣያ እዩ። ብናይ ሓሶት ታሪኽ ዝፈርስ እምበር ዝህነጽ ሃገር የለን። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ንሕዝቡላህ ዝፈጠረ ፖለቲካዊ ሕግታት ሊባኖስ ብዝብል ኣብ ሊባኖስ ዝርከብ ብኣመንቲ ሺዓ ሙስሊም ዝቖመ ወታደራዊ ሓይሊ ዘለዎ ፖለቲካዊ ውድብ ሕዝቡላህ ኣብቲ ኣብ መንጎ ሓማስን እስራኤልን ዝተወልዐ ውግእ ኣብ 7 ጥቅምቲ 2023 ንሓማስ ንምድጋፍ ካብ ሊባኖስ ናይ ከቢድ ኣጽዋር ደብዳብ ከካይድ ጸኒሑ። ካብ እስራኤል ብዝተፈነወ ግብረ መልሲ ድማ ብኣሽሓት ዝቑጸሩ ኣባላቱን ላዕለዎት መራሕቱን ከም እተቐትሉ ይፍለጥ። ኣብዚ ንደቡባዊ ሊባኖስ ኣዕንዩ ከቢድ ምምዝባል ህዝቢ ዝፈጠረ ኲናት ብዓለም ለኸ ገላገልቲ ብዝተኻየደ ሽምግልና ንግዚኡ ሃዲኡ ኣሎ። ሕዝቡላህን እስራኤልን ብውግእ ዝተፈታተኑሉ ግዜ እዚ ናይ መጀመርታ ኣይኮነን። ኣብ 1975 ኣብ ሊባኖስ ዝተወልዐ ኣብ ሃይማኖት መሰረት ዝገበረ ሓድሕድ ውግእ ነታ ሃገር በታቲንዋ እንከሎ፣ እስራኤል ኣብ 1982 ንዕጡቓት ፍልስጤማውያን ክትሃድን ሰራዊታ ኣእትያ ንደቡብ ሊባኖስ እውን ሓዚኣቶ ጸኒሓ። ካብቶም ኣብ ሊባኖስ ዝነበሩ ብሃይማኖት ዝተፈላለዩ ጉጅለታት ብኣመንቲ ሺዓ ዝቖሙ ምልሻታት፣ ደቡብ ሊባኖስ ካብ እስራኤል ሓራ ንምውጻእ ብዝያዳ ኣድህቦ ይገብሩ ነበሩ። ኣብቲ ዝተገማምዐ ማሕበረሰብ ሊባኖስ፣ ገለ ካብ ጉጅለታት ክርስትያን ፖለቲካዊ ደገፍ ይህብዎ ስለ ዝነበሩ፣ ሕዝቡላህ ከም ጎብለል ኮይኑ ወጺኡ ዝብል ይርከቦ። ኣብ ዓምዲ ማሕበራዊ ዕቤት ንክሽቦ ጓል ኣንስተይቲ ብስሙር ጻዕርና ነወግዶ ብዝብል ክሽቦን ሳዕቤናቱን ብደረጃ ዓለም ቅድሚ ነዊሕ ዘመናት ዝተራእየን መበገሲኡ ካብ ድሑር ልምዲ ዝነቅልን ኮይኑ ንዓለምና ናብ ዝተፈላለዩ ማሕበራዊ ሕሰም ዝመርሐ ኣህጉራዊ ስግኣት እዩ። ኣብዚ ግዜ እዚ ብኹሎም ኣህጉራዊ ውዕላትን ኣዋጃትን ውጉዝ ተግባር ኮይኑ፣ ሃገርና ኤርትራ እውን ንምውጋድ ክሽቦ ዝምልከት ኣዋጃት ኣብ ሃገራዊ ሕጋጋት ኣስፊራ ክትሰርሓሉ ጸኒሓ ኣላ። ኩለን ሃገራት ድማ ነቲ ብሸቶታት ዘላቒ ምዕባለ ዝቕለስ ኣብ 2030 ዓመተ ምህረት ካብ ክሽቦ ናጻ ዝኾነት ዓለም ክትህሉ ዝብል ሸቶ ንምውቃዕ ኣብ ዓሚቕ ጎስጓስን ጻዕርን ተጸሚደን ይርከባ። ኤርትራ እውን ዞባውን ኣህጉራውን ምትሕብባር ዝብል ራእይ ህዝባዊ ግንባር መሰረት ብምግባር፣ እዚ ሸቶ እዚ ንኽዕወት ብኣብነት ካብ ዝጽዕራ ዘለዋ ሃገራት ሓንቲ እያ። ሎሚ ኣስታት 90 ሚእታዊት ካብ ህዝብና ብዛዕባ ክሽቦ ጓል ኣንስተይትን ሳዕቤናቱን መሰረታዊ ኣፍልጦ ኣለዎ። ናብዚ ደረጃ እዚ ንምብጻሕ ዝተሓልፈ ጻዕሪ ቀሊል ከም ዘይነበረ ተመክሮ ዝመሃረና ሓቂ እዩ። ብህዝባዊ ግንባር ኣብ እዋን ብረታዊ ቃልሲ ኣብ ሓራን ሓውሲ ሓራን ቦታታት ክሽቦን ጎዳእቲ ልምድታትን ንምውጋድ ከም ኣካል ሃገራዊ ቃልሱ ንሓያል ጎስጓስ ኣካይዱ እዩ። ከም ውጽኢቱ ድማ ኣብ ብዙሕ ከባቢታት ወጊድ ንኽሽቦ ዝብሉ ህዝባዊ ውሳነታት ክውሰዱ ክኢሎም እዮም ተጠቒሱ። ብምትሕብባር ኮሚሽን ባህልን ስፖርትን ኤርትራን ጨንፈር ሚኒስትሪ ትምህርቲ ዞባ ማእከልን ዝተዳለወ ባህላዊ ምርኢት ንቆልዑ ብ23 ለካቲት 2025 ኣብ ሜዳ ባሕቲ መስከረም ቀሪቡ። እቲ መደብ ካብ ንኡሳን ዞባታት ደቡባዊ ምብራቕ፣ ደቡባዊ ምዕራብ፣ ሰሜናዊ ምብራቕን ሰሜናዊ ምዕራብን ካብ ዝርከባ 37 ኣብያተ ትምህርቲ መባእታ ደረጃ ዝተዋጽኡ 23,000 ተምሃሮን ኣለይቶምን ዝተሳተፍዎ እዩ ነይሩ። እቲ ባህላዊ መደብ ናብ ቆልዑ ዝቐንዑ ዝተፈላለዩ ሓደስትን ድጋምን መዛሙር፣ ደርፍታት፣ ኮሜዲታትን ካልእ ትሕዝቶታትን ዝሓቖፈ ክኸውን እንከሎ፣ ብጉጅለታት ባህሊ ቆልዑ፣ ሃለው ቆልዑ፣ ፊዮሪና፣ ከምኡውን ጉጅለ ትልሂት ሜራስን ጉጅለ ድራማ ምስልን ዝቐረበ እዩ ነይሩ። እቲ ሰዓት 3 ድሕሪ ቀትሪ ብዝኽረ ሰማእታት ዝጀመረ መደብ ን2 ሰዓት ዝቐጸለን 20 ትሕዝቶታት ዝሓቖፈን እዩ ነይሩ። ንኣሰናዳኢት ኮሚተ እዚ ባህላዊ መደብ ወኪሉ መኽፈቲ ቃል ዘስምዐ መምህር መሓመድ ስዒድ ዑስማን፣ እቲ መደብ ብክፍሊ ባህሊ ኮሚሽን ባህልን ስፖርትን መሻርኽቱን ዝተዳለወ ናብ ተምሃሮ ዝቐንዐ ባህላዊ መደብ ምዃኑ ድሕሪ ምግላጽ፣ መቐጸልታ ናይቲ ዝሓለፈ ዓመት ኣብ ጽምብል ናጽነት ዝጀመረ ምርኢት ምዃኑን ተምሃሮ እናተዘናግዑ ፍልጠት ንኽቐስሙ ዓሊሙ ከም እተዳለወን ሓቢሩ። ነዚ ዕላማ እዚ ንምጭባጥ ከኣ ክፍሊ ባህሊ ኮሚሽን ባህልን ስፖርትን ኮሚተ ኣቑሙ ካብ ነዊሕ ኣትሒዙ ክሰርሕ ምጽንሑ ኣብሪሁ። ኣብ ዓምዲ ልቦናን ፍልስፍናን መበል ሓምሻይ ክፋል ዓንኬል ሓሳባት ንኣካላዊ ክውንነት ናይ ምስናዕ ኣእምሮኣዊ ሓይሊ ማሕበራዊ ክውንነት ይበሃል። ንስኻ ወይ ኣነ ንሓደ ነገር ኣብ ኣእምሮና ፈጢርና ምስ ካልኦት ሰባት ክንበሃለሉ ንኽእል ኢና። እዚ ንኽኸውን እቶም ሰባት ነቲ ነገር ከም ክውን እንተተቐቢሎሞ ክውን ይኸውን። እቲ ክውን ንጽቡቕና ወይ ንሕማቕና ክኸውን ከም ዝኽእል ከቶ ክንስሕቶ ኣይግባእን። ማሕበራዊ ክውንነት ዘደንጹ ደረጃ ጽልዋ ኣብ ህይወትና ኣለዎ። ህዝቢ ዓለም ኣብ ሓደ ወረቐት ወይ ሜታል ብምስኣል ወይ ብምቕራጽ ገንዘብ ወይ ባጤራ ምዃኑ ይሰማማዓሉ። ኣብ ወረቐት ሓሳባዊ መስመር ንስእል እሞ ኣብ መጠረሽታ ዶብ ናይ ሃገራት ይኸውን። እቶም በቲ ሓሳባዊ መስመር ዝተፈላለዩ ሰባት ከኣ ዜጋታት ናይ ዝተፈላለያ ሃገራት ይኾኑ። በታ ጎረቤቶም ሃገር ከኣ ከም ወጻእተኛታት ይቑጸሩ። ወላ ስምካ ማሕበራዊ ክውንነት እዩ። ገለ ሰባት ማለት ወለድኻ፣ ኣዝማድካ፣ ጎረባብትኻ ወይ ካልኦት ሰባት ኣብ ግዜ ህጻንነትካ ስም የውጹልካ። ደሓር ካልኦት ሰባትን ንስኻ ምስ ዓበኻን ከም ክውንነት ትቕበልዎ። ግደ ሓቂ፣ መብዛሕትና ንዝበዝሐ ግዜና ካብ ክውንነታዊ ዓለም ኣብ ዕቱብ መዳይ ክንኣምን ኢና እነሕልፎ። ኣብ ዓምዲ መዛነዪ ካብ ኣገረምቲ ሓቅታት እንስሳታት ብዝብል፣ ኦክቶፕስ ሰለስተ ልቢ ኣለዎ። ሓራምዝ ብእግሮም እዮም ዝሰምዑ። ዶልፊን ንሓድሕዶም ዝጸዋውዕሉ ኣስማት ኣለዎም። እንቁርዖብ ከይሞታ ክበርዳ ይኽእላ። ካንጋሮ ንድሕሪት ክኸዳ ኣይክእላን እየን። ላም ብሉጻት መሓዙት ኣለወን። ጽምብላሊዕ ብእግረን እየን ዘስተማቕራ። ዘራፍ ኣብ መዓልቲ ንውሑድ ደቓይቕ ጥራይ ይድቅሱ። ዓቐን ልቢ ሰማያዊ ዓሳ ነባሪ ክንዲ ንእሽተይ መኪና እዩ። ተባዕታይ ፈረስ ባሕሪ ክወልድ ይኽእል እዩ። ተጠቒሶም። ዓምዲ ዳየሪ መንእሰይ ምዃን የገድሰኒ ኣሎ። ዕዝር ናብ ባጽዐይ። በዚ እየ ኣፍቂረ ዝብሉ ዛዕባታት ተኣንጊዶም። ሃንደበት እየ ተበጊሰ። ሰዓት 4 ወጋሕታ ብዘይ ልበይ ተንሲኤ ባጽዕ መጽየ። ብውሽጠይ ዝርብሸኒ ሓሳብ ድቃስ ከሊኡኒ እዩ። ብዘይ ልበይ ተበጊሰ። ክሳብ ሎሚ ባጽዕ ከመይ ምዃና ኣይፈልጣን እየ ክብል እንከለኹ ኣሕፍረኒ እዩ። ዘይረኣኽዋ ኢለ እሓምም ስለ ዝነበርኩ፣ እዛ ኣጋጣሚ ኸኣ ደፊኣትኒ ሸተት ናብ ባጽዐይ። ባጽዐይ ምቅርቲ ኸኣ ብለውሃታ ተቐቢላትኒ። ኣብዚ ዝፈልጦ የብለይን፣ ዝኣትዎ የብለይን። በይንኻ ይኽየድ ድዩ? እንታይ ኣሎ ጽቡቕ፣ እንታይ ኣሎ ሕማቕ፣ ከይሓሰብኩን ከይሓተትኩን ምምጸይ ሕጂ ኣተሓሳሲቡኒ። እረ ዝተጸለልኩ መሲሉኒ። ሓቁ ባዩ ሰብ ሓጺር ሓሲቡ ገለ ዝፍጽም ኢለ። ባጽዕ እትው ኢለ ኣብቲ ዝሓዝክዎ ሆቴል ተሓጻጺበ ደቂሰ። ዝናፈቕክዎ ልዋም ድቃስ ከኣ ደቂሰ። ዕራርቦ ምስ ኮነ ብመስኮት ብዓይነይ ክኾላ ጀሚረ። ብርግጽ ክፈትዋ እየ። ብገለ ሸነኻ ዝኣረገት ከተማ ኮይና ትስምዓኒ ኣላ። ጸኒሓ ኸኣ ናብ በዓል እስታንቡል ትወስደኒ ዘላ ኮይኑ ይስምዓኒ። ምስ ቆራጽ መራጽ ክዳነይ ከኣ ናብ ትሂቲ። ናበይ እሞ ዘይትወስደኒ ዘላ? ጽቡቕ ነገሩ ካብቲ ከም ትዃን ድቃስ ዝኸልኣኒ ሓሳብ ኣገላጊላትኒ ኣላ። ኣብ ዓምዲ ደልኣባብ መበል ሓምሻይ ክፋል ተኸታታሊ ዛንታ ምን ሰኣል ዓሰርሖል ፈጅአት ሓቴዶል ቀሪባ ኣላ። ኣብ ዓምዲ ዓማር ዕቤት ማሕበራዊ ኣገልግሎታት ኣብ ንኡስ ዞባ ሻምብቆ ብዝምልከት መግለጺ ሓላፊ ማሕበራዊ ኣገልግሎታት ኣቶ ሃይለ ተሾመ ብሰፊሑ ሰፊሩ ኣሎ። ኣብ ዓምዲ መሰጅል ለኢበዴ ደም ብዝብል መበል ካልኣይ ክፋል ትሕዝቶ ታሪኽ ህልቂት ኣስመራን ከባቢኣን ቀሪባ ኣላ። ኣብ ዓምዲ ዕንጃረ መበል ካልኣይ ክፋል ትሕዝቶ ሌላ ምስ ዳኛ ላዕለዋይ ቤት ፍርዲ ኣቑርደት ዳኛ ዘይነብ እብራሂም ዘላል ትሕዝቶ ቀሪባ ኣላ። መበል ካልኣይ ክፋል ትሕዝቶ ታሪኽ 1975 ኣብ ኣስመራን ከባቢኣን ዝተፈጸመ ገበናትን ግፍዕታትን ጸላኢ ቀሪባ ኣላ። ኣብ ዓምዲ ሸባን ኣሳርና ዝሕረት ናቱ ብዝብል ኣብ ኤርትራ ተበጺሖም ዝርከቡ ርኽበታት ጥንታዊ ኣሰራትን ኣመታቶምን ዝድህስስ ትሕዝቶ ሰፊሩ ኣሎ። ኣብ ዓምዲ ምህሮ ወተርብየት ዝተፈላለዩ ኣገደስቲ ትሕዝቶታት ሰፊሮም ኣለዉ። ኣብ ዓምዲ ፈኑ ዓዳት ነቕፈ ዕላመት ነባሪ ክፋሕ ብዝብል ንታሪኽ ዘይተጻዓድነት ቃልሲ ህዝቢ ኤርትራ ብመንጽር ኣብ ምሕራርን ናቕፋ ዝተፈጸመ ቅያታት ዝድህስስ ትሕዝቶ ተኣንጊዱ። ኣብ ዓምዲ ጊማይ ሲያሳት ንፖለቲካዊ ቅልውላዋት ደቡብ ኮርያ ዝድህስስ ትሕዝቶ ቀሪቡ ኣሎ። ኣብ ዓምዲ ስፖትላይት ኣገዳስነት ትምህርቲ ቋንቋ ኣደ ብዝተፈላለዩ ረቋሒታቱ ተዳህሲሱ ንረኽቦ። ኣብ ዓምዲ ካልቸር ኤንድ ኣርትስ ንባህልን ያታን ብሄረ ብዳዌት ዝድህስስ ትሕዝቶ ይጸንሓና። ኣብ ዓምዲ ኪው ኤንድ ኤ ምስ መስራቲ ዓወት ኒውዮርክ ዝተባህለ ትካል መፍረ ኣልባሳት ፋሽን ዝኾነ ክኢላ ፋሽንን ዲዛይንን ኤርትራዊ ኣሜሪካዊ ዓወት ወልደጋብር ዘላል ትሕዝቶ ሰፊሩ ኣሎ። ኣብ ዓምዲ ሓሳባት መበል 41 ክፋል ሕብረተሰብ ካበይ ናበይ ብኸመይ ብመሰረት ጸብጻብ ቪ ዴሞክራሲ ኩነታት ዴሞክራሲ ኣብ 2020 ምዕራብ ኤውሮጳን ሰሜን ኣሜሪካን ከምኡውን ገለ ክፋል ላቲን ኣሜሪካ፣ ኣውስትራልያ፣ ጃፓን፣ ኒውዚላንድን ታይዋንን ዝለዓለ ደረጃ ሊበራል ዴሞክራሲ ኣለወን። ዝተሓተ ሊበራል ዴሞክራሲ ዘለወን ድማ ዓቢ ክፋል ጸሊም ኣፍሪቃ፣ ማእከላይ ምዕራብን ሰሜን ኣፍሪቃን፣ ቻይና፣ ሩስያ፣ ቬኔዙዌላን እየን። ኣብ 1972 ሊበራል ዴሞክራሲ ዝኽተላ ሃገራት 20 ነይረን። ኣብ 90ታት ኣብ ዝለዓለ ጥርዚ ብምድያብ 41 በጺሐን። ኣብ 2020 ድማ ናብ 32 ኣንቆልቂለን። ብመንጽር ብዝሒ ህዝቢ ዓለም ኣብዘን ሊበራል ዝበሃላ ሃገራት ዝነብሩ ኣብ 1972 ኣስታት 17 ሚእታዊት ነይሮም። ኣብ 2020 ድማ ናብ 14 ሚእታዊት ኣንቆልቂሉ። ኣብ 1972 ሊበራል ዴሞክራሲ ዝኽተላ ሃገራት 20 ነይረን። ኣብ 90ታት ዕጽፊ ማለት 41 እንተ ደኣ በጺሐን ክነሰን ከመይ ኢሉ እዩ ብመንጽር ብዝሒ ዓለም እቲ ብዝሒ ልዕሊ 17 ሚእታዊት ዘይደየበ? ሓደ መግለጺ ኣብ ሊበራል ዴሞክራሲ ዝነብሩ ብዙሕ ስለ ዘይወልዱ ክኸውን ይኽእል። እዚ ግን ዓጋቢ ኣይመስልን። እቲ ካልኣይ መግለጺ ድማ መዐቀኒ ሊበራል ዝያዳ ስለ ዝኸረረ ክኸውን ይኽእል እዩ። ኣብዚ ከይተጠቕሰ ክሓልፍ ዘይብሉ ምዕራባውያን ሃገራት ግብረ ሰናይ ማሕበራቶምን ከምኡውን ብዙሓት የዋሃት ኣፍሪቃውያን ኣክቲቪስትን ንሃገራት ኣፍሪቃ ክወቕሱ፣ ክእግዱ፣ ክቐጽዑ እንከለዉ ዝጥቀምሉ መለክዒ ዴሞክራሲ እቲ ሊበራል ክፋል እዩ። ኣብ ዓምዲ ሸባብ ንኡስ ዓምዲ ማዕበል ንእስነት ገንዘብ ምውህላል ዕድመ የድልዮ ድዩ? ናብ ክፍሊ መቐበል ኣጋይሽ ካብ ንኣቱ 10 ደቂቕ ኣሕሊፍና ነበርና። ካንሸሎ ከፊታ ዝተቐበለትና ሰራሕተኛ ገዛ ንሰለስቴና ገዲፋትና ናብ ክሽነ ምስ ኣተወት ቀልጢፋ ኣይተመልሰትን። ንሚካል መሓዛና ክንበጽሓ ኢና ኸድና። ሚካል ሓኪም ንዝኣዘዘላ መድሃኒት ወሲዳ ኣብ ገዛ ደቂሳ ክትወስዶ እዩ ተነጊርዋ። ቀዳመ ሰንበት ሓዊስና ኣርባዕተ መዓልቲ ኣይረኸብናያን። ፌሩዝ ብናፍቖት ሄለን ብኹነታት ጥዕናኣ ተሸቒለን ከይረኣናያ ገዛና ኣይንኸይድን ኢና ስለ ዝበላ ኢና ምስ ናይ ትምህርቲ ክዳንና ናብ ገዝኦም ዝኸድና። ብመደብ ክንመጽእ ነይሩና በልኩ ኣብቲ ገፊሕ ገዛ ሕልምልም ምስ በዝሓና። ከይተዓደመ ዝመጸስ ምስ በለት ሄለን ንፌሩዝ ብዓይና ቀጽዓታ። ዕድመ ኣበይ ኣብ ምንታይ ብሕቶ ኣጨነቐታ። ፌሩዝ ሓንሳብ ስሒቓ ስቕ በለት። ዘረባ የለ ዕላል የለ። መን ይሪኣ ከም ዝነበረ ዘይፈለጥና ቴሌቪዥን ተወሊዓ ጸኒሓትና። ሄለን ቴሌቪዥን ከተጥፍኣ ተስአት። ናይ ዓባያ ዛንታ መኽፈቲ ዕላል ተጠቐመትሉ። ዓባያ ቴሌቪዥን ወሊዓ ከየጥፍኣታ እያ ትድቅስ። ከምዛ መደቀሲ ኸኒና እያ ትጥቀመላ። ቴሌቪዥን ወሊዕካ ብግቡእ ኣጥፊእካያ ክትድቅስ ወይ ክትወጽእ እዩ ዝግባእ። ዘየድሊ ሃልኪ ጽቡቕ ኣይኮነን፣ ምቁጣብ ጽቡቕ እዩ። ምኽሪ ኣቕረበት ሄለን። ንኹሉ ነገር እያ ብዕቱብ እትርእዮ። ኣብ ዓምዲ ምን ሁና ወሁናክ ኣሜሪካዊ ኣሎ ስሊፐር ክብረ ወሰን ምንስፋፍ ሓያል ማዕበል ኣብ ካሊፎርኒያ ኣመዝጊቡ። ዴንማርክ ስማርት ሞባይላት ኣብ ኣብያተ ትምህርቲ ዝእግድ ሕጊ ከተውጽእ ምዃና ተሓቢሩ። ደርሁ መቐጸልቲ ዓሌት ናይቲ ካብ ዓለም ጸኒቱ ዝበሃል ዳይናሶር ምዃነን መጽናዕትታት ሓቢሮም ዝብል ይርከባ። ኣብ ዓምዲ ኣልኡስራ ዝተፈላለዩ ኣገደስትን መሃርትን ስድራ ቤታት ጠቀስ ትሕዝቶታት ይጸንሑና። ተራ ኣደ ኣብ ስድራ ቤት፣ ጥቕሚ ዘይቲ ስምስም ንህጻናት ኣጠቓቕምኡን ሜላታት ስነ ጽባቐ ጸጉሪ ይርከብዎም። ውቃጦን ሳዕቤናቱን ብዝምልከት ምስ ዶክተር ሳምሶን ኣባይ ዝተገብረ ቃለ መሕተት ሰፊሩ ኣሎ። በቲ ብማሽን እሾኽን በላሕቲ ነገራትን ዝግበር ምትኹታኽ ተመሓላለፍቲ ሕማማት ከም HIV፣ ወይቦ፣ ABC ክመሓላለፉ ይኽእሉ። ብዘይካዚ ብዙሓት ዘይንፈልጦም ቫይረሳት ክመሓላለፉ ዕድል ይረኽቡ። ካልእ እቲ ናብ ቆርበት ዝኣቱ ሕብሪ ግኡዝ ነገር ክሳብ ዝኾነ ኣብ ከባቢ ዝተወቀጠ ክፍሊ ኣካላት ብርቱዕ ነድሪ ክፍጠር ይኽእል። ብሰሪ እዚ ምቑራጽቲ መሓውር ከጋጥም ይኽእል። ከምኡ እውን ኣብ መንጎ ቅጽበታዊ ነድሪ ምስ ዝፍጠር ሽዑ ንሽዑ ንሞት ዘቃልዕ ኩነት ክፍጠር ይኽእል። ካልእ እቲ ነድሪ ከቢድ በሰላታት ብምፍጣር እቲ በሰላታት ድማ ኣብ ልዕሊ ቆርበት እናተደራረበ ነቲ ቆርበት ርዝነት ይፈጥረሉ። እዚ ጥዕናዊ ጸገም ንምፍዋሱ ምሒር ከቢድ እዩ። ብተወሳኺ ብርቱዕ ረኽሲ ኣብ ትሕቲ ቆርበት ይፈጥር እሞ እቲ ነድሪ ኸኣ ናብ መላእ ኣካላት ይንዛሕ። ብሰንኪ እቲ ረኽሲ ኸኣ ሞት ከጋጥም ይኽእል ዝብል ሓበሬታ ይርከቦ። ኣብ ዓምዲ ጥዕና ንልዑል ኮለስትሮል ኣብ ደም ዝድህስስ ትሕዝቶ ተኣንጊዱ ኣሎ። ስድራ ቤታዊ ሃይፐር ኮለስትሮሌምያ እዚ ብትሑት ቁጽሪ ደኣ ይኹን እምበር ብጀነቲካዊ ምዝንባዕ ዝፍጠር እዩ። ጸብጻባት ከም ዘመልክትዎ በዚ ዓይነት እዚ ግዳይ ሃይፐር ኮለስትሮሌምያ ዝኾኑ ሰባት ሓደ ካብ 250 እዮም። እዚ ጸገም እዚ መብዛሕትኡ እዋን ኣብ ንኡስ ዕድመ የጋጥም። ባዕልኻ ተምጽኦ ሃይፐር ኮለስትሮሌምያ እዚ እቲ ኣዝዩ ልሙድ ዓይነት ሃይፐር ኮለስትሮሌምያ እዩ። ጥዕና ዘይብሉ ዓይነት ኣመጋግባ ብምዝውታር ዘጋጥም ሕማም እዩ። ናብዚ ጸገም እዚ ዘቃልዑ ዓይነት ኣመጋግባ ሽኮራዊ መግብታት ምዝውታር፣ ስብሒ ዘለዎ ዓይነት ስጋ ምምጋብ፣ ዘይቲ ፓልም ምውሳድ፣ ዝተጠብሱን ዝተቐልዉን መግብታት ማለት ፋስት ፉድ ምምጋብ ወዘተ ምጥቃስ ይከኣል። ዝብል ይርከቦ። ኣብ ዓምዲ ማህደር ጀጋኑ ዝኽርን ድያርን ዋርሳይት ብዝብል ቀዳማይ ክፋል ታሪኻዊ ትሕዝቶ ንረክብ። 15 ሓምለ 1996 ሃገራዊ ጉባኤ ንምፍጻም ናብ ሳዋ ዝወረድኩሉ ግዜ እዩ። ኣባል ሓምሻይ ዙር ኮይነ ወተሃደራዊ ታዕሊም ንምውሳድ ኣብ መገዲ ሳዋ ምስ ኣቕናዕኹ፣ ልዑል ድሌት ስለ ዝጸንሓኒ ብዘይ መጠን ሓጎስ ይስማዓኒ ነበረ። ኣብተን ማርቸድሳት ማለት ናይ ጽዕነት መኻይን ተሳፊርና፣ እታ ዓባይ ነፋሪት ዝተሳፈርኩላ ጨካንያ ብሓቂ እትብል ደርፊ፣ ኣይክእሎንየ ናብራ ብድሕሬኻ ደርፊ ጽገ ተኽለሰንበት እናሰማዕና፣ ሰዓት 6 ንግሆ ተበጊስና፣ ሰዓት 6 ምሸት ሳዋ ኣቶና። ኣብ ሳዋ ጥዑይ ገዛውቲ ኣይተሰርሐን ጸኒሑና። ኣብተን ዝነበራ ብዓጌፋታት ካብ ቆጽሊ ዓርኮብኮባይን ጊንድዕን ዝተሰርሓ ገዳግዲ ብምዃን ንዝመጽእ ካምሲንን ማይን እናሰሓቕናን እናተዘናጋዕናን መከትናዮን ኣሕለፍናዮን። ደቂ ኣንስትዮ ኣብ ሓንቲ ክፍለ ሰራዊት ተጠርኒፍና ሓምሻይ ክፍለ ሰራዊት ንጽዋዕ ነበርና። እተን ካልእ ካብ ቀዳማይ ክሳብ ራብዓይ ናይ ደቂ ተባዕትዮ ክፍለተ ሰራዊት ነበራ። ስልጠና ምውሳድ ካብ ንጅምር ኣብ ክልተ ወርሕና መስከረም 1 ምጅማር ዕጥቃዊ ተጋድሎ ሰውራ ኤርትራ ኣርከበ። ዓቕምና ዝፈቐዶ ነቲ ክቡር ዕለት ብድምቀት ከነብዕል ስለ ዝነበረና፣ መራሒ ጋንታናን ኣዛዚ ሓይልናን ነታ መዓልቲ ብሓጎስ ንምዝካራ ንመጽለሊ ዳሳትናን ግድግዳታትናን ብዝከኣለና ከነጸብቕ ሓበረና። ኣብቲ ንገብሮ ናይ ምጽብባቕ ጥበብ ንብልጽቲ ጉጅለ፣ ማለት ንመስርዕ ወይ ጋንታ ዝወሃብ ሽልማት ከም ዘሎ ምስ ተነግረና፣ ሓኾትኮት ክንብል ጀመርና። ክፋል ፈላሚ ዛንታ እዩ። ንቕኑዕ ኣገባብ ተጠቃምነትን ምሕደራን ዝተፈላለዩ መድሃኒታት ብዝምልከት ኣስተምህሮኣዊ ሓበሬታ ብኣቶ ዓወት ርእሶም ቀሪቡ ኣሎ። ኣብ ዓምዲ ወቕፋ ፈንያ ዝተፈላለዩ ዓለምለኻዊ ስነ-ጥበባዊ ፍጻመታት ተኣንጊዶም ኣለዉ። ንዑደት መንእሰያት ኣብ ድፋዓት ገንፈሎም ዝድህስስ ጸብጻብ ኣብ ዓምዲ ሸባብያት ቀሪቡ ኣሎ። ቦርድ ክፍሊ ጋዜጣ ቀቃወ ሎምቅነ ብዝብል ኣብ ዘውጽኦ እዋናዊ ጽሑፍ፣ ቀቃወ ሎምቅነ ግሪኻዊ ፈላስፋ ፕላቶ ጥርሑ በርሚል ዝያዳ የድምጽ ይብል ነበረ። ኣብዚ ቅንያት እዚ ኣእዛን ዝዃኹ ቀቀዋ ደሚቑ ቀንዩ። ምዕባለታት ዞባና ዝከታተል ነዚ ቀቃወ እዚ ዝጎስዕ ኣብ ባሕሪ ከብዲ ዘሎ ገብኢ ስለ ዝፈልጥ ነገሩ ክምስ ዘብል እዩ። የግዳስ ተልሜደን ተንታኖ መሃይማን ታሪኽ፣ ተማህለልቲ ግጭትን ህውከትን፣ ተናበይቲ ማሕበራዊ ሜድያን ሃሱሳትን እናተቐባበሉ ብኾን ዶኾን ክዓፍሩ ቀንዮም። ዘመናዊ ቴክኖሎጂ ሜድያ ምስ ብዙሕ ጥቕምታቱ እልቢ ዘይብሎም ሸርሸሮ እውን ኣሰሲኑልና እዩ። ውሑዳት ቁም ነገራውያን ገዲፍካ እቶም ዝበዝሑ ባዶ ፍልጠት፣ ጣቋ ዘይብሉ ሃለውለው፣ ፈጣጥ ሓሶትን ጽያፍ ቃላትን ሼር በሉልና እናበሉ ትካቦ ምምሕጻን ሞያ መንብሮ ዝገብርዎ እዮም። ወረ ክነዝሑ ምንጪ ኮነ እሙን ሓበሬታ ኣየድልዮምን። ዘውርይዎ ሓሶት ምዃኑ ምስ ተቐልዐ ስኽፍ ከይበሎም ናብ ካልእ ይሰግሩ እሞ ብዕምቆት ዘይርድእዎ ብብቕዓትን ሞያን ዘይምጥኖም ጉዳይ እናልዓሉ ንባዕሎም ሃውቲቶም ስራሕ ዝሰኣነ ከህውትቱ ይውዕሉ። ኣብ ግዜ ስርዓት ናዚ ጀርመን ሓላፊ ፕሮፓጋንዳ ዝነበረ ጆሴፍ ጎብልስ ኣብ ፕሮፓጋንዳ ዕዉት ንምዃን ኩምራ ቃላት ዘድሊ ኣይኮነን፣ ሒደት ቃላት መሪጽካ ብዘይ ዕረፍቲ ምድግጋመን ጥራይ እዩ። ዓቢ ሓሶት እውን ይኹን ምሒር ምስ ዝደጋገም ከም ሓቂ ክውሰድ ይኽእል እዩ ይብል ነበረ። በዚ ቅማረ እዚ ይመስል ለይትን መዓልትን ብምቕቓው ያኢ ኣፍ ደገ ባሕሪ ዝርከብ ዝመስሎም ዝተሃመሉ ወይ ዝተዓስቡ ልሂቃን ኣብ መሳኹቲ ቴሌቪዥንን ማሕበራዊ ሜድያን እናቐረቡ ብሕልሚ ደርሆ ሰባት ከገምጅዉ ዓመት መመላእታ ከይረብረቡ ለፍሊፎም። ሕሉፍን መሪርን ተመክሮ ጽቡቕ ገይሩ ዝመሃሮ እቲ ዝበዝሐን ለባምን ህዝቢ ግን ሃለውሰኦም ካብ ጥዑም ሕልሚ ዘይሓልፍ ምዃኑ ስለ ዝፈልጥ ስሒቕዎም እምበር እዝኒ ኣይሃቦምን። እንተኾነ ከምቲ ናፖልዮን ቦናፖርተ ዝበሎ ካብ ድምጺ ዘጽቀጡ ሚልዮናት ለባማት ያዕያዕታ 10 በሃማት ዝያዳ ይስማዕ። ህዝቢ ኤርትራ ረዚን፣ ወረጃ፣ ርጉእን ዓቃልን ህዝቢ እዩ። ቋንቋኡ ልፍለፋ ዘይኮነ ቋንቋ ግብሪ ምዃኑ ፈታውን ጸላእን ዝፈልጦን ዕዉት ታሪኹ ዝምስክሮን እዩ። በዓል ነዊሕ ተመክሮን በሪኽ ፖለቲካዊ ንቕሓትን ስለ ዝኾነ ድማ ዝደጋግስ ስሕታን ቅመራ ማለት ሚስካልኩሌሽን እንተሎ መዋድቕኡ ኣበይ ምዃኑ ኣማእዝዩ ዝፈልጥ እዩ። ትም ዝብል ዝበሃል ጠፊእዎ ዘይኮነ ነዚ ስለ ዝፈልጥ እዩ። ስቕታ ኤርትራውያን ንዕቀት ዝመስሎም ኣይሰኣኑን። የግዳስ ውጽኢት ካዕበት ተመክሮ እዩ። ልዑል ርእሰ ተኣማንነት ህዝቢ ኤርትራ ዝገርሞም ኣይሰኣኑን። እቲ ምስጢር ምልከት ስነ ጥበብ ኲናትን ወትሩ ዕዉት ጉዕዞን ዝፈጥሮ ርጉእ መንፈስ እዩ። ህዝብን ሰራዊትን ኤርትራ ናይ ሰላም ሓይሊ ምዃኖም ብዙሓት እንተላይ ናይ ሎሚ ተሰልበጥቲ ትማሊ ትማሊ ዓው ኢሎም ዝመስከርዎ እዩ። እቶም ንኲናት ዝህንደዱ ኮነ እቶም ብቐቐዋ ዝሰናበዱ እቶም ኲናት ዘይፈልጡ ጥራይ እዮም። ተጠቒሱ። ኣብ ዓምዲ ኩርናዕ ተመክሮ ሰለስተ ስጉምትታት ኣብ ጉዕዞ ትምህርተይ፣ ኣምራት ስነ ፍልጠት፣ ልሙዳት ስሕተታት ኣብ እንግሊዝኛ ዝብሉ ዛዕባታት ተኣንጊዶም ንረኽቦም። ኣብ ዓምዲ ፍረ ጻዕሪ ምስ ልምዓት ጀራዲን መነባብሮኻን ከባቢኻን እትልውጠሉ ዓውዲ እዩ ዝበለ ሓረስታይ ተስፋልደት ተኻሊ ዘላሊ ትሕዝቶ ኣስፊራ ኣላ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ዝኽሪ መግዛእታዊ ግፍዒ ምህሮ ንኸይድገምን ንኽውገድን ብዝብል ዝተዳለወ ናይ ዘተ መድረኽ ተዳህሲሱ ኣሎ። ኣብ ዓምዲ ተርሙማ ብሉጽ ተማሃራይ ጽውጽዋይ ብመምሃራን ፍቱዋት ክትኮኑ ትደልዩ ዶ? ግድል ዝርከቦም ትሕዝቶታት ሰፊሮም ኣለዉ። ኣብ ዓምዲ ዛዕባ ሎሚ መበል ራብዓይ ክፋል CFA ፍራንክ ዛንታ ባጤራዊ መግዛእቲ ማእከላይን ምዕራብን ኣፍሪቃ ቀሪቡ ኣሎ። ዓብላልነት ዶላር ኣብ ቁጠባ ጥራይ ዘይኮነ ኣብ ፖለቲካዊ ረብሓ እውን ይውዕል እዩ። ተጻረርቲ ሃገራት ብናይ ዶላር ማሕንቆ ፖለቲካዊ፣ ዲፕሎማሳውን ቁጠባውን በይንኣዊ እገዳታት ይግበረለን። ዶላር ኣሜሪካ ኣብ እተኻይዶ ክልተኣዊ ብዙሓውን ርክባት ከምኡውን ኣብ ምጽናዕ እገዳታት እሙን ዋሕስ እዩ። ስለዚ ዓለማዊ ዲፕሎማስያዊ ርክባት ኣብ ትሕቲ ቁጽጽር ሓይሊ ባጤራ ዶላር ወዲቑ ጸኒሑ ኣሎ። ሓይሊ ዶላር ናይ ወጻኢ ወፍርታት ኣንፈቱ ናብ ቁጠባ ኣሜሪካ ገጹ ጥራሕ ክነፍስ ዘገድድ ወሳኒ ብልጫታት ጸኒሕዎ እዩ። ቦንድታትን ምቅሊትን ኣሜሪካ ኣብ ናይ ወጻኢ ወፍርታት ዓቢ ጠመተ ክረኽቡ ዶላር ውሕስነቱ የረጋግጸሉ። ዶላር ኣብ ዝበዝሓ ሃገራት መተካእታ ዘይተረኽቦ ዓቢ ተጠላብነትን ውሕስነትን ዘለዎ ኮይኑ ጸኒሑ። ሃብቲ ናይ ዝተፈላለያ ሃገራት ኮይኑ ኣብ ውሑስ ማዕከን ገንዘብ ይዕቀብ። ነዚ ብምምዝማዝ ኣሜሪካ ብዙሕ ዶላር እናሕተመት ናብተን ሃገራት ትሰደድ። እዚ መስርሕ ንግዲ ገንዘብ ብገንዘብ ከኣ ኣሜሪካ ዝያዳ ክትረብሓሉ እትኽእል ኣገባብ ዓለማዊ ንግዳዊ ልውውጥ ኮይኑ ኣሎ። ዋላ እተን ቀንዲ ንግዳዊ መቀናቕንቲ ኣሜሪካ ተባሂለን ዝፍለጣ ሃገራት ቻይና፣ ሩስያ፣ ህንዲ፣ ብራዚል፣ ደቡብ ኣፍሪቃን ኢራንን እውን ብባጤራ ዶላር ኣሜሪካ ተማእኪለን እየን ኣህጉራዊ ንግዳዊ ልውውጥ ከካይዳ ጸኒሐን። በዚ ድማ ኣሜሪካ ዓብሊላ ንኽትወጽእ ዶላር ዓቢ ተራ ተጻዊቱ እዩ። ኣሜሪካ ብክብሪ ዶላር ተሓጊዛ ብስማዊ ሕሱር ዋጋታት ተደለይቲ ጥረ ነገራት እታው ክትገብር ትኽእል። ኣብ ዓምዲ ደቂ ኣንስትዮ ማዕርነት፣ ብፍላይ ድማ ጾታዊ ማዕርነት ዝብል ኣርእስቲ ኣብ መንጎ እዞም ናይ ሕጂ ዘለና መንእሰያት ወለዶ ብብዝሒ ዝለዓል ኮይኑ፣ መብዛሕትኡ እዋን ናብ ርሱን ክትዓትን ነድርን ዝወስድ ኣርእስቲ እዩ። ማዕርነት በቲ እነካይዶ ክትዓትን ናይ ቃላት ኲናትን ዝወሓስ እንተዝኸውን፣ እቲ ቃልሲ ክንደይ ኮን ምቐለለ ነይሩ። ዘተን ምይይጥን ኣየድልን ማለት ግን ኣይኮነን። ብፍላይ እኳ ሚዛናውን ሃናጽን ምስ ዝኸውን፣ ማዕርነት፣ ብፍላይ ድማ ጾታዊ ማዕርነት ዝብል ኣርእስቲ ኣብ መንጎ እዞም ናይ ሕጂ ዘለና መንእሰያት ወለዶ ብብዝሒ ዝለዓል ኮይኑ፣ ኣብ ሓደ ኣጋጣሚ ለውጢ ብዝብል ኣርእስቲ ዝተበገሰ ዘተ ንነዊሕ ሰዓታት ሓሳባት ክፍልፍል ተዓዘብኩ። ኣዝዩ መሳጥን መሃርን ኮይኑ ስለ ዝረኸብክዎ ድማ ምክፋሉ ጽቡቕ ኮይኑ ተሰማዓኒ። መንቀሊ ናይዚ ዘተ ለውጢ ዝብል ኣምር እዩ ነይሩ። ለውጢ ንቕድሚት ጥራይ ዝኸይድ መስርሕ ኣይኮነን። ሓደ ዝተበጽሐ ደረጃ ክዕቀብ ምስ ዘይክእል ንድሕሪት ናይ ምምላስ ባህሪ እውን ኣለዎ። ኣብ ሃገርና ንሕቶ ማዕርነት ብኤርትራውያን ደቂ ኣንስትዮ ዝተበጽሐ ደረጃ ኩሉ ዓይነት መስዋእቲ ብምኽፋል ንቕድሚት እምበር ንድሕሪት ከይምለስ ወትሩ እንዓየሉ ዋኒን እዩ። ሕብረተሰብ ኤርትራ ስልጡን ህዝቢ እዩ። ቅድሚ ሓርነታዊ ቃልሲ ደቂ ኣንስትዮ ዋላ እኳ ዝተደረተ ተሳታፍነት እንተነበረን፣ ሰብኣዊ መሰላት ዘኽብር ብስልጡን ሕግታት ዝካየድን ዝመሓደርን ሕብረተሰብ ከም ዝነበረን ይፍለጥ። ምስቲ ዝነበሮ ኣባታዊ ባህርያት ግን ንኹሉንትናኣዊ ተሳትፎን ዕድላትን ደቂ ኣንስትዮ ባይታ ዝህብ ኣይነበረን። ድሒሩ ግን ምስ ምጅማር ብረታዊ ቃልሲ ዝተፈልየ መድረኽ ተፈጥረ። ይርከቦ። ኣብ ዓምዲ ምን ሁና ወሁናክ ዝተፈላለዩ ኣገረምቲ ትሕዝቶታት ይጸንሑና። ኣብ ዓምዲ ዝርዓ ወእቅትሳድ ሓላፊ ቤት ጽሕፈት ቁጠባዊ ልምዓት ንኡስ ዞባ ሻምብቆ ኣቶ ፍስሃ ገብረሚካኤል ዝሃቦ ሓበሬታ ሰፊሩ ኣሎ። ዓምዲ ወሓት ኣልጥፈል ንህጻናት ዝምጥን ኣዘናጋዕን መሃርን ትሕዝቶታት ኣኣንጊዳ ኣላ። ሓላፊ መደበር ጥዕና ምምሕዳር ከባቢ ግዝግዛ ነርስ መሓመድ ማሕሙድ ዝሃቦ ሓበሬታ ሰፊሩ ኣሎ። ኣብ ዓምዲ ስፖትላይት ምሕያል ደቂ ኣንስትዮ ኣብ ሕርሻ ዝምልከት ትሕዝቶ ሰፊሩ። ኣብ ዓምዲ ኦፒንየን ንተራ ቀለም ቀመስ ኣብ ምዕባለን ቁጠባዊ ዕቤትን ዝድህስስ ጽሑፍ ቀሪቡ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።